ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ኣምሲኹም? ሰዓት 9 ኣኺሉ ንሎሚ 28 መስከረም ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ፊልሞን ዞምየ። ብቐንዲ ርእስተ ዜና ፍለም። ላዕለዋይ ልኡኽ ኤርትራ ምስ ሚኒስትራት ጉዳያት ወጻኢ ግብጺ፣ ኣልጀርያ፣ ኢራንን ኒካራጓን ርክባት ኣካይዱ። ብምኽንያት ኣህጉራዊ መዓልቲ ቱሪዝም ኣብ ከተማ ኣስመራ ዝተፈላለየ ንጥፈታት ይካየድ ኣሎ። ኣብ ዓዲ ኣንጎፎም ንዞባ ሰገነይቲ ብ4.5 ሚልዮን ናቕፋ ፕሮጀክት ቀረብ ዝስተ ማይ ተዋዲዱ። ጸጥታውን ወተሃደራውን ቅልውላው ምብራቕ ኤውሮጳ ካልእ ኣንፈት እናሓዘ ይመጽእ ከም ዘሎ ተገሊጹ። ባይቶ ጸጥታ ኣልዒልዎ ንዝጸንሐ እገዳ ኢራን ድሕሪ 10 ዓመታት ደጊሙ ኣጽዲቕዎ። ኣብ ህንዲ ብሓደጋ ጽቕጥቅጥ ኣስታት 40 ሰባት ከም ዝሞቱ ተሓቢሩ። ዝርዝር ዜና። ኣብ መበል 80 ዓመታዊ ኣኼባ ሓፈሻዊ ባይቶ ሕቡራት ሃገራት ንምስታፍ ኣብ ኒውዮርክ ሕቡራት መንግስታት ኣሜሪካ ዝርከብ ላዕለዋይ ልኡኽ ኤርትራ ምስ ወከልትን ሰበ ስልጣን ዝተፈላለያ ሃገራት ዝገበሮ ርክባት ቀጺሉ ኣሎ። ትማሊ ብዛዕባ ዝተኻየደ ርክባት ብመልክዕ ጸብጻብ ንዝተዋሃደ ትሕዝቶ ፍርቱና ዓንዶም ከተቕርቦ እያ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ላዕለዋይ ልኡኽ ኤርትራ ብ27 መስከረም ኣብ ኒውዮርክ ምስ ሚኒስተራት ጉዳያት ወጻኢ ግብጺ፣ ኣልጀርያ፣ ኢራንን ኒካራጓን ከምኡ እውን ምኽትል ሚኒስተር ጉዳያት ወጻኢ ሰሜን ኮርያን ሊቀ ጳጳስ ቫቲካንን ተራኺቡ ኣብ ምድልዳል ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ዘትዩ። ሚኒስተር ዑስማንን ሚኒስተር ጉዳያት ወጻኢ ግብጺ በድር ዓብዱል ዓጢን ኣብ ዝገበርዎ ሃናጺ ርክብ፣ ኣብ ክልተኣዊ ዝምድናን ጉዳይ ሰላምን ጸጥታን ዞባ ቀይሕ ባሕሪ ድሕሪ ምምይያጥ፣ ኣብ መንጎ ክልቲአን ሃገራት ንዘሎ ሕውነታዊ ዝምድና ብዝበለጸ ንምምዕባልን ንምዕማቑን፣ ከምኡ እውን ክልተኣዊ ምትሕግጋዝ ንምድንፋዕ ብክልቲኡ ወገን ንዘሎ መብጽዓ ደጊሞም ኣረጋጊጾም። ሚኒስተር ዑስማንን ሚኒስተር በድርን ብተወሳኺ፣ ልኡላውነትን ግዝኣታዊ ሓድነትን ሃገራት ክኽበሩ ዘለዎም ቅዱሳት መትከላት ከም ዝኾኑ ጸቒጦም ተዘራሪቦም። ሚኒስተር ዑስማን ምስ ኣልጀርያዊ መዘንኡ ኣሕመድ ዓጣፍ ኣብ ዝገበሮ ርክብ ድማ፣ ታሪኻዊ ሕውነታዊ ዝምድናታት ኤርትራን ኣልጀርያን ብምምዕባል፣ ምትሕግጋዘን ንምድንፋዕ፣ ከምኡ እውን ኣብ ዝተፈላለየ መድረኻት ምውህሃደን ንምሕያል ዘትዮም። ኣብ ምዕባለታት ዞባታት ቀይሕ ባሕርን ቀርኒ ኣፍሪቃን ኣተኪሮም ኣብ ዝገበርዎ ዝርርብ ከኣ፣ ሕውነታዊ ዝምድናታት ሃገራት ዝግዝኣሉ ኣህጉራዊ ውዕላትን መትከላት ኣህጉራዊ ሕግን ክኽበር ከም ዝግባእ ኣስሚሮምሉ። ሚኒስተር ዑስማን ሳልሕን ሚኒስተር ጉዳያት ወጻኢ ኢራን ዓባስ ዒራቕጅን ከኣ ኣብ ርክቦም፣ ኣብ ምዕዛዝ ክልተኣዊ ዝምድናታትን ምትሕግጋዝ ኣብ ዝተፈላለየ መድረኻትን ተዘራሪቦም። ብሚኒስተር ዑስማን ሳልሕ ዝምራሕ ላዕለዋይ ልኡኽ ኤርትራ ብዘይካዚ፣ ምስ ሚኒስተር ጉዳያት ወጻኢ ኒካራጓ ደኒስ ሞካንዳ፣ ምኽትል ሚኒስተር ጉዳያት ወጻኢ ሰሜን ኮርያ ኪም ሶንግ ዮንግ፣ ከምኡ እውን ሊቀ ጳጳስ ቫቲካን ፖል ሪቻርድ ጋላገር ተራኺቡ ኣብ ምምዕባል ክልተኣዊ ዝምድናታት ዘትዩ። ብምኽንያት 27 መስከረም ኣህጉራዊ መዓልቲ ቱሪዝም፣ ሎሚ 28 መስከረም ኣብ ሰዓታት ንግሆ ኣብ ከተማ ኣስመራ ካብ ሓወልቲ ሽዳ ክሳብ ሜዳ ባሕቲ መስከረም ሓባራዊ ጉያ ተኻይዱ። ኣብዚ ብማሕበር ወሃብቲ ኣገልግሎት ቱሪዝም ዝተወደበ ጉያ ካብ 13 ንኡስ ዞባታት ኣስመራ ዝተወከሉ ነበርትን ስፖርታውያንን ተሳቲፎሞ። እዚ ከምዚ ኢሉ እንከሎ፣ ካብ 26 ክሳብ 29 መስከረም ንዝካየድ ዘሎ ቅነ ቱሪዝም ንምድማቕ ትካላት ተሸሊመን ሰራሕተኛታተን ድማ ብኣልባሳት ብሄራት ኣጊጾም ኣገልግሎት ይህቡ ከም ዘለዉ ልኡኻት ኤሪና ሓቢሮም። ኣብ ትሕቲ ጽላል ሃገራዊ ማሕበር ደቂ ኣንስትዮ ኤርትራ ዝጥርነፋ ኢደ ጥበባውያን ደቂ ኣንስትዮ እውን ኣብ ጎደና ሓርነት ኣፍ ደገ ህንጻ ሚኒስትሪ ትምህርቲ ንመንነትናን ክብርታትናን ዝገልጽ ንህያብ ዘገልግል ስርሓት ላኻ፣ ዑንቂ፣ ፈትልን ካልእን ፍርያትን ንምርኢት መሸጣን ኣቕሪበን ኣለዋ። ብዘይካዚ ብሃገራዊ ማሕበር ወሃብቲ ኣገልግሎት ቱሪዝም ዝተዳለወ ንጽባቐን ፍሉይነትን ህንጻታትን ገዳማትን ዘንጸባርቕ ኣስታት 180 ስእልታት ባዛር፣ ንብዙሕነትናን ባህላዊ ጽባቐናን ዝገልጽ ባህላዊ ኣልባሳት፣ ከምኡውን ምርኢትን መሸጣን መጻሕፍትን ካልእ ኣገልግሎታትን ቀሪቡ ኣሎ። ቅነ ኣህጉራዊ መዓልቲ ቱሪዝም ጽባሕ ሶኒ 29 መስከረም ኣብ ሰዓታት ድሕሪ ቀትሪ ብመልክዕ ውድድር ኣብ ዝተኻየደ መደባት ንዝተዓወቱ ብምሽላም ክዛዘም እዩ። ኣብ ዓደንጎፎም ንኡስ ዞባ ሰገነይቲ ብ4.5 ሚልዮን ናቕፋ ዝተሃንጸ ፕሮጀክት ጽሩይ ዝስተ ማይ ተመሪቑ። እዚ ብተሳትፎ ኮም ዝተዋደደ ፕሮጀክት ብጸሓያዊ ጸዓት ዝሰርሕ መጨንጉዒ፣ ሽዱሽተ መዐደሊ ነቑጣታት፣ ኣርባዕተ መዕረቒ ጋንእ፣ 4 ኪሎ ሜትር ሻምብቆታት ከምኡውን ዒላ የጠቓልል። ጸሓፊ ናይታ ነቲ ስራሕ ዝተኸታተለት ኮሚተ ኣቶ ኣልኣዛር ደበሳይ፣ እቲ ፕሮጀክት ኣብ ከባቢ ዓዲ ንዝርከባ ኣብያተ ትምህርቲ ኣብ ግምት ዘእተወ ምዃኑ ዝገለጸ ኣቶ ኣልኣዛር፣ ንምሕደርኡን ኣጠቓቕምኡን ዝምልከት ቅጥዕታት ወጺኡሉ ከም ዘሎ ኣብሪሁ። ኣመሓዳሪ ምምሕዳር ከባቢ ደግራ ልብኤ ኣቶ መብራህቶም ገብረእግዚኣብሄር ብወገኑ፣ ኣብ ምቅልጣፍ ህንጸት እቲ ፕሮጀክት ልዑል እጃም ንዘበርክቱ ምምሕዳር ንኡስ ዞባ ሰገነይትን ክኢላታት ሃብቲ ማይ ምምሕዳር ዞባ ደቡብን ኣመስጊኖም። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓሊ ድማ፣ ነበርቲ ጽሩይ ማይ ክሰትዩ ምብቅዖም ዮሃና ድሕሪ ምባል፣ እቲ ተዋዲዱ ዘሎ ፕሮጀክት ቀጻልነት ምእንቲ ክህልዎ ግቡእ ክንክን ክግበረሉ ኣተሓሳሲቦም። ሃገራዊ ኮንፈደረሽን ሰራሕተኛታት ኤርትራ ጨንፈር ዞባ ዓንሰባ ኣፍልጦን ንቕሓትን ሰራሕተኛታት መራሕቲ ማሕበር ንምብራኽ ዝዓለመ ስልጠና ካብ 23 ክሳብ 25 መስከረም ኣብ ከተማ ከረን ወዲቡ። እዚ ብሓላፊ ዝምድናታት ወጻኢ ሃኮሰኤ ኣቶ ኣብርሃም በረኸት ካብ ንኡስ ዞባታት ከረንን ዒላ በርዕድን ዝተዋጽኡ ዝተዋህበ ስልጠና መሰረታዊ ታሪኽ ሰራሕተኛታት፣ ኣመጻጽኣ ማሕበር፣ ምሕያል ውዳበ ሰራሕተኛታት፣ ኣወዳድባን ቅርጽን ሃኮሰኤ፣ ምሕላው ድሕነትን ጥዕናን ሰራሕተኛታት፣ ምሕደራ ግዜ፣ ኣድማዒ ምሕደራን መሪሕነትን፣ ከምኡውን ኣገዳስነት ብውጥን ዝምራሕ ስራሕ የጠቓልል። ሓላፊ ክፍሊ መንእሰያት ሃኮሰኤ ኣቶ ክብሮም ተኽለ ብግዲኡ፣ ተራ ሰራሕተኛታት መንእሰያትን መድረኻዊ ተልእኾን ብዝብል ኣርእስቲ ንተሳተፍቲ ኣስተምህሮ ሂቡ። ሰልጠንቲ ብወገኖም፣ ከምዚ ዝበለ ስልጠናታት ኣብ ስርሖም ሓጋዚ ስለ ዝኾነ ቀጻልነቱ ክወሓስ፣ መራሕቲ ማሕበር ሰራሕተኛታት ኮይኖም ዝምረጹ ብቕዓት ዘለዎም ክኾኑ፣ ከምኡውን ውዳቤታት ማሕበር ኣብ ሰራሕተኛታት ንምሕያል ጎስጓሳትን ኣስተምህሮታትን ክካየድ ዝብልን ካልእን ለበዋታት ኣቕሪቦም። ኣብ መወዳእታ፣ ሓላፊ ሃኮሰኤ ጨንፈር ዞባ ዓንሰባ ኣቶ ኣብርሃም ገብራት፣ እቲ ስልጠና መቐጸልታ ናይቲ ሃኮሰኤ ዓቕሚ ኣባላት ማሕበር ክብ ንምባል ከካይዶ ዝጸንሐ ንጥፈታት ምዃኑ ብምሕባር፣ ሰልጠንቲ ቀሲሞሞ ንዘለዎ ፍልጠት ናብ ኣባላቶም ንምስግጋር ኣበርቲዖም ክሰርሑ ተላብዮም። ኣብ ንኡስ ዞባ ዓዲ ቀይሕ ጥዕና ነፍሰ ጾር ንምሕላው ብምትሕብባር ኮሚተ ጥዕናን ሚኒስትሪ ጥዕናን ኣብ ቀጽሪ መደበር ጥዕና ቆሓይቶ ዝተሃንጸ ሓድሽ መጸበዪ ነፍሰ ጾራት ብ25 መስከረም ተመሪቑ። እቲ ክልተ ክፍልታት ዘጠቓልልን ድሮ ኣገልግሎት ጀሚሩ ዘሎን መጸበዪ ነፍሰ ጾራት 20 ዓራውቲ ኣለዎ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ወልደኣብ ገብረእግዚኣብሄር ኣብ ዝሃቦ መግለጺ፣ ክንክን ቅድምን ድሕርን ሕርሲ ውሑስ ክኸውን ሚኒስትሪ ጥዕና ዝሰርሓሉ ዘሎ ዓቢ መደብ ከም ዝኾነ ብምሕባር፣ ምውዳድ መጸበዪ ነፍሰ ጾራት ኣካል ናቱ ከም ዝኾነ ገሊጹን ህዝቢ ንዝገበሮ ኣበርክቶ ኣመስጊኖም። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ፣ ተሃኒጹ ዘሎ ትካል ቀጻልነቱ ንኽወሓስ ጽፈት ኣተሓሕዛን ናብዮትን ክግበረሉ ናይ ኩሉ ሓላፍነት ከም ዝኾነ ኣዘኻኺሮም። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ጸጥታውን ወተሃደራውን ቅልውላው ምብራቕ ኤውሮጳ ካልእ ኣንፈት እናሓዘ ይመጽእ ከም ዘሎ ተቓሊሑ። እዚ ዝተገልጸ ኔቶ ኣብ ልዕሊ ሩስያ ጸቕጢ ንምፍጣር ኣብ ከባቢ ባልቲክ ከካይዶ ንዝጸንሐ ተኹታኺ ወተሃደራዊ ምንቅስቓሳት ድሕሪ ምሕያሉ እዩ። ድሮናት ሩስያ ንክሊ ኣየር ኣባላቱ ይጥሕሳ ከም ዘለዋ ዝኸሰሰ ኔቶ ስጉምቲ ክወስድ ከም ዝኽእል እዩ ከጠንቅቕ ጸኒሑ ዘሎ። ነቲ ክሲ ዝነጸገት ሩስያ ኣብ ልዕሊ ነፈርታ ክውሰድ ንዝኽእል ስጉምቲ ተሪር ምላሽ ከም ትህበሉ ሓቢራ። ፖላንድ፣ ኖርወይን ዴንማርክን ዝርከበን ኣባል ሃገራት ኔቶ ድሮናት ሩስያ ብተደጋጋሚ ንክሊ ኣየረን ይጥሕሳ ከም ዘለዋ ክኸሳ ቀንየን ኣለዋ። ሩስያ ግን እቲ ኪዳን ኣንጻራ ዝቐንዐ ወተሃደራዊ ተጻብኦታት ንምሕያል ዝፈጠሮ ምኽንያት ምዃኑ ብምጥቃስ ንሃገራት ኔቶ ከተጥቅዕ መደብ ይኹን ድሌት ከም ዘይብላ እያ ትሕብር። እዚ ሓድሽ ምዕባለታት ኣብ መንጎ ሩስያን ኔቶን ቀጥታዊ ወተሃደራዊ ረጽሚ ክውላዕ ዝደፋፍእ ምዃኑ ተንተንቲ ይእምቱ። ባይቶ ጸጥታ ሕቡራት ሃገራት ኣልዒልዎ ንዝጸንሐ እገዳ ኢራን ድሕሪ 10 ዓመታት ደጊሙ ኣጽዲቕዎ። እቲ እገዳ ኣብ 2015 ድሕሪ ዝተበጽሐ ስምምዕ ከም ተላዕለ ዝፍለጥ ኮይኑ፣ ኣሜሪካን ሃገራት ኤውሮጳን ብዝገበሮ ጸቕጢ ግን ትማሊ 27 መስከረም ዳግማይ ከም ዝጸንዐ እዩ ዝቃላሕ ዘሎ። ባይቶ ጸጥታ ኒኩለሳዊ መደባት ኢራን ኣጽዋር ንምምዕባል ዝዓለመ ምዃኑ ብምኽሳስ እዩ ነቲ ስጉምቲ ወሲዱ ዘሎ። ይኹን እምበር ኒኩለሳዊ መደባታ ንሰላማዊ መዓላታት ምዃኑ ዝገለጸት ኢራን፣ እቲ ስጉምቲ ፖለቲካዊ ድፍኢት ከም ዘለዎ ወቒሳ ኣላ። እቲ እገዳ ንዋይ ኢራን ዘደስክል ኣብ ርእሲ ምዃኑ፣ እታ ሃገር ወተሃደራዊ ስምምዓት ከይትገብር ዝኽልክል ከም ዝኾነ ተገሊጹ። መንግስቲ ኢራን ነቲ ጉዳይ ብዘተ ንምዕራፍ ጻዕርታቱ ከም ዘሐይል ኣፍሊጡ ኣሎ። ትማሊ 27 መስከረም ኣብ ህንዲ ብዝተኸስተ ሓደጋ ጸቕጥቅጥ ኣስታት 40 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ክፍለ ሃገር ታሚል ናዱ ዘጋጠመ ሓደጋ ህሱያት ዝርከብዎም ልዕሊ 60 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ይእመት። እቲ ሓደጋ ምርጫ ከባቢ ንምግባር ጎስጓስ ኣብ ዝካየደሉ ዝነበረ እዋን ከም ዝሰዓበ ተገሊጹ። ኣብ ህንዲ ብሓደጋታት ጸቕጥቅጥ ሰብኣዊ ክሳራ ክወርድ ናይ ፈለማ ከም ዘይኮነ ጸብጻባት የረድኡ። ጃፓንን ኣውስትራልያን ስግኣት ኢንዶ ፓሲፊክ ንምምካት ዝኸተምኦ ጸጥታዊ ስምምዕ ካብ ዝመጽእ ዓመት ተግባራዊ ከም ዝኸውን ሓቢረን። እቲ ኣብ ፈለማ ናይዚ ወርሒ እዚ ብከተማ ቶኪዮ ጃፓን ዝተኸተመ ስምምዕ፣ ክልቲአን ሃገራት ሓባራዊ ወተሃደራዊ ንጥፈታት ከካይዳን ወተሃደራውን ጸጥታውን ሓበሬታ ክለዋወጣን ዘኽእል እዩ። እቲ ስምምዕ ንክልቲአን ጥራይ ዘይኮነ ዞባዊ ኣገዳስነት ከም ዘለዎ ኣብ እዋኑ ምሕባረን ኣይርሳዕን። ጃፓንን ኣውስትራልያን ወተሃደራዊ ዝምድነአን ንምምዕባል ካብ 2007 ክሰርሓ ምጽንሐን ጸብጻባት የረድኡ። ከም ኣካል ናይቲ ንጥፈታት ኣብ ዝሓለፈ ወርሒ ነሓሰ ንሓይሊ ባሕሪ ኣውስትራልያ ምዕቡላት መራኽብ ውግእ ንምፍራይ ዝዓለመ 6.5 ቢልዮን ዶላር ዝግመት ውዕል ከም ተፈራረማ እቶም ጸብጻባት ብተወሳኺ ጠቕሱ። ቻይና ንምንቅስቓስ ጃፓንን ኣውስትራልያን ብዕቱብ ከም ትከታተሎ እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። ዜናታት ንምዝዛም ኣርእስታቱ ክደግመልኩም። ላዕለዋይ ልኡኽ ኤርትራ ምስ ሚኒስትራት ጉዳያት ወጻኢ ግብጺ፣ ኣልጀርያ፣ ኢራንን ኒካራጓን ርክባት ኣካይዱ። ብምኽንያት ኣህጉራዊ መዓልቲ ቱሪዝም ኣብ ከተማ ኣስመራ ዝተፈላለየ ንጥፈታት ይካየድ ኣሎ። ኣብ ዓደንጎፎም ንኡስ ዞባ ሰገነይቲ ብ4.5 ሚልዮን ናቕፋ ፕሮጀክት ቀረብ ስተ ማይ ተዋዲዱ። ጸጥታውን ወተሃደራውን ቅልውላው ምብራቕ ኤውሮጳ ካልእ ኣንፈት እናሓዘ ይመጽእ ከም ዘሎ ተገሊጹ። ባይቶ ጸጥታ ኣልዒልዎ ንዝጸንሐ እገዳ ኢራን ድሕሪ 10 ዓመታት ደጊሙ ኣጽዲቕዎ። ኣብ ህንዲ ብሓደጋ ጽቕጥቅጥ ኣስታት 40 ሰባት ከም ዝሞቱ ተሓቢሩ። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና እናሓድገኩም ብወገነይ ብሩኽ ምሸት።